ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ዓይነታ ምሕረተኣብ። መቸም ኣብቲ ዘለካ ፃዕቂ ናይ ግዜ ዓይነታ ሓወይ፣ ኣብ መንጎ ኢኻ መፂኻና ዘለኻ እሞ፣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለወታን ከመስግነካ ፈቱ ዓይነታ ሓወይ። መርሓባ ዮኒ፣ ቴንክ ዩ። ፀገም የለን። ከመይ ኢልካ ቀኒኻ? ደሓን ዲኻ? ቀኒየለይ፣ ደጊምካ ስለ ዝፀዋዕካኒ የመስግነካ። ወገነይ ኩሉ ሰላም ኣሎ። ደሓን ኣይከንዋሓልካን እየ፣ እቲ ግዜኻ ውሱን ስለ ዝኾነ ዓይነታ ሓወይ። ኣብዚ ላይፍ ተመሓላልፎ ስለ ክከታተሎ ዝቐንኹን ዋላ ሎማዓንቲ እውን ተኸታቲለዮ ነይረ። ብዙሕ በብዓይነቱ ቶፒክ ኣልዒልካ፣ ስፔሻሊ ምስ ምንቅስቃስ ናይ ይኣክል ኣብኡታት ቃለ መጠይቅ ኩሉ ከተገብሮም ከለኻ ብዛዕባ ህልው ኩነታት ይከታተሎ እንድየ። ሓንቲ ነገር ዝሰማዕክዋ ኣላ፣ ብኣኣ ምናልባት ክንጅምር፣ ናብቲ ኣዳልየ ዘለኹ ሕቶታት ቅድሚ ምእታውና ዓይነታ ሓወይ። እዋ። ገለ ጥዑም ጥዑም ዜናታት ናይ ሰላም ኣብ መንጎ ህወሓትን ብልጽግናን ይስማዕ ኣሎ ዝብል ወረ ሰሚዐ እሞ፣ እንታይ እዩ ዝሓቂ ድዩ? ኣያይ ከሳተፎ ድዩ? እስከ እዚኣ ቁሩብ ከተብርሃለይ መጀመርያ። የቐንየለይ ዮናታን። መጀመርያ ንኩልኹም ኣባላት ሬድዮ ኤረና ከምኡውን ተኸታተልቲ ሬድዮ ኤረና ከምኡውን ዮናታን ብፍላይ ኣዝየ የመስግነካ ንዝገበርካለይ ዕድመ። ናብቲ ሕቶ ንክምለስ፣ ኣይ ቲንክ እቲ ሕቶ እኳ ዓብዪ ሕቶ እዩ፣ ሞር ፖለቲሻንስ ክምልስዎ ዘለዎም ሕቶ እዩ። ግን ብሓፈሻ ኣብቲ ሚድያ ከም ንነጥፍ መጠን፣ እንደገና ነቲ ኩነታት ከም ዝከታተሎ ሰብ መጠን፣ እቲ ዘሎ ኩነታት ምናልባት ተስፋ ኣለዎ ዝበሃለሉ ዘሎ ኩነታት ምኽንያት ሓደ እቲ መድረኽ ባዕሉ ናብ ከምኡ ንክመፁ እዩ ዝግድዶም ዘሎ ይመስል። እቲ ብወገን ትግራይ ዘሎ ኦልሬዲ ኣብ ዕፅዋ፣ ከባቢ 15 ኣዋርሕ ንልዕሊኡን ኣብ ዕፅዋ ፀኒሑ እዩ። ቅድሚኡ እውን ዋላ ቅድሚ ኲናት ምጅማሩ እውን ካብቲ ባጀት ናይ ምኽልካል ጀሚርካ፣ ፅርግያ እቲ መስመር ናይ ኣዲስ ኣበባ መቐለ እውን ተዓፅዩ ስለ ዝነበረ ቅድሚ እቲ ኲናት እውን እዋ። ክሳብ እዚ ሕጂ ዘሎ ኩነታት ናይቲ ዕፅዋ እንተሪኢኻዮ፣ ክሳብ ሕጂ እውን ከመይ ኢሎም ይኸዱ ከም ዘለዉ እዩ ዝገርመካ ማለት እዩ። በቲ ወገን ብልፅግና እንተሪኢኻዮ ድማ እቲ ኲናት ማዕረ ክንደይ ክሳራታት ኣውሪድሎም፣ ኢትዮጵያ ኣብዚ ሰዓት እዚ ኣብ ከመይ ኩነታት ከም ዘላ ዝረአ ነገር እዩ ማለት ብኢኮኖሚ ብዲፕሎማሲ ኣብ ከመይ ኩነታት ከም ዘላ ዝተረኣየ ነገር እዩ። እዋ። ተፈቲኑ እዩ፣ እቲ ኲናት ተፈቲኑ እዩ። ክዕወቱ ኣይከኣሉን። ብልፅግና ነቲ ኲናት ክገብርዎ ዝፈተንሉ ምኽንያት፣ እቲ ከምቲ ዝገለፅዎ ሕጊ ከነኽብር ኢና ኢሎም መቐለ ኣትዮም፣ ኣብ ውሽጢ ክልተ ሰለስተ ሰሙን እቲ ኲናት ክንውድኦ ኢና ኢሎም እዮም ኣትዮም ነይሮም። ዝፀንሖም ግን ካልእ ኮይኑ ፀኒሑ ማለት እዩ። እንሆ ስጋብ ሕጂ እቲ ኲናት ኣይተወድአን ጥራሕ ደይኮነ፣ ገና ናብ እቲ ከነጥፍኦ ኢና ኢሎሞ ዝነበሩ ህወሓት ናብ ዝርርብ ናብ ዘተ ንክመፁ፣ ንክመፅእ ይፅበይዎ ኣለዉ ማለት እዩ። እዋ፣ እዋ። ስለዚ እቲ ኲናት ተፈቲኑ መዓት ክሳራታት ሒዙ፣ ማእለያ ደይብሉ ናይ ህይወትን ናይ ሰብን ክሳራታት፣ ናይ ህይወትን ናይ ንብረትን ክሳራታት ኣውሪዱ፣ ኣብ ኩሉ ኣብ ትግራይ ክልል ብፍላይ፣ ኣብ ኣምሓራ ኣብ ዓፋር ክልል ከዓ ከምኡ፣ ብወገን ኤርትራ እውን ማእለያ ደይብሉ ክሳራ ከም ዘጋጠመ ብናይ ሰብ ህይወት ወይ ደኣ ዝነግረሉ ዘይብሉ ኮይኑ እቲ ህዝቢ ኤርትራ እምበር፣ ብወገን ኤርትራ እውን ማእለያ ደይብሉ ናይ ሰብ ህይወት ተኸፊሉ እዩ። ስለዚ ኩሉ ክትሪኦ ከለኻ፣ እዚ ኩሉ ዋጋ ተኸፊሉ ክትሪኦ ከለኻ፣ እንታይ ኣምፂኡ እንተ ኢልካ ዋላ ሓንቲ። እዋ። እንታይ ኣምፂኡ? እንታይ ለዊጡ? ዋላ ሓንቲ እዩ እቲ መወዳእቶ ትሪኦ ከለኻ ማለት እዩ። ስለዚ እቲ ዓቕሊ ናይቲ ኲናት ሸውሃት ብኢኮኖሚ፣ ብዲፕሎማሲ፣ ብኩሉ ተፀንቂቑ ስለ ዝኾነ፣ እዋ። ኣብ መወዳእታ ኣብይ ኣሕመድ ከዓ ሕጂ ሓድሽ ዲክታተር ስለ ዝኾነ ክቕኒ እዩ ዝደሊ። ክቕኒ እንተኾይኑ ናይ ደገ ዲፕሎማስያዊ መኽሰባት የድልዮ ማለት እዩ። ልቓሕ የድልዮ፣ እዋ። ገንዘብ ክሕግዞ የድልዮ፣ ብዙሕ ሓገዛት የድልዮ እዩ። ፌል ክትገብር ኣላ እታ ዓዲ ነው። ስለዚ ከይፈተወ ናብቲ ናይ ሰላም ዝርርብ ክመፅእ ይኽእል እዩ ተባሂሉ ይሕሰብ። ተስፋ ከም ዘሎ እውን ኣብ ዝሓለፈ ፓርላማ ናይ ኢትዮጵያ ኣኪቡ ኣብ ዝበሎ፣ ህወሓት እንተ ደኣ ነቲ ጠፊኡ ዝብሎ ዝነበረ ህወሓት፣ ነቶም ጠፊኦም እዮም ከም ሓርጭ ተበቲኖም እዮም ዝብሎም ዝነበረ ህወሓት፣ እንተ ደኣ ንሰላም ዘተ ክገብሩ ፍቓደኛታት ኮይኖም፣ እንተ ደኣ ናብ ናይ ሰላም ዘተ እንተመፂኦም ንሕና ብሓጎስ ኢና ንቐበሎ ኢሉ ማለት እዩ። ኣብይ ኣሕመድ እየ ዝብለካ፣ እዚ እዋ፣ እዋ፣ ናይ ኲናት ኣማእዛኒ ዝነበረ ሰብ ማለት እዩ። ስለዚ እዚ እቲ መድረኽ ባዕሉ ዘምፅኦ ጎቲቱ እቲ መድረኽ ናብ ናይ ዘተ ሰላም ንክመፁ ዝገብሮም ዘሎ እዩ ኩነታት እዩ ማለት። ስለዚ ብከምዚ መንገዲ ናብ ናይ ሰላም ዘተ ክመፁ እዮም። በዓል ኣባሳንጆ ወከልቲ ሕብረት ኣፍሪቃ ኣብቲ ዞባ ኣሜሪካዊ ብተደጋጋሚ ሰይዶ ተልእኾታት መልእኽተኛታት እንዳሰደዱ ነቲ ጉዳይ ፅዒሮምሉ እዮም። ዶክተር ደብረፅዮን ብወግዒ ዝርርብ ተጀሚሩ ኣሎ ኢሉ ነይሩ እዩ ዝሓለፈ ወርሒ። ኣብይ ኣሕመድ ከም ዝበልኩ ካብቲ ፓርላማ ከም ዝበሎ ከምኡ ስለ ዝኾነ ሕጂ እቲ ናይ ሰላም ዘተ ብታሕቲ ታሕቲ ይኸይድ ከም ዘሎ እዩ ዝንገር። ብዙሓት መርትዖታት ኣለዉ፣ ብዙሓት ሚድያታት ጠቒሰን እየን። እቲ ኩነታት እውን ናብኡ ገፁ ዝወስድ እዩ ዝመስል ዘሎ። ሕጂ ብዓብኡ ናብኡ ይግድዶም እዩ ማለት እዩ። ተስፋታት ከ ኣለዎ ዶ ትብሎ? እወ፣ እሱ እኮ እየ ዝብለካ። እቲ ናይ ኩናት ሸውሃት ተፀንቂቑ እዩ ብኩሉ። ዋላ ተደለይዎ ሕጂ ሲ ካብዚ ኒኖ ክቕፅሉ ይክእሉን እዮም። ብበዓል ኣብይ ኣሕመድ ዝነበረ ናይ ኩናት ሸውሃት ተፀንቂቑ እዩ። ከም ዘይከውን ከዓ ሪኦሞ እዮም። እቲ ዝሓሰብዎ ከም ዘይከውን ከዓ ሪኦሞ እዮም። ወያነ ንምጥፋእ እዩ ነይሩ እቲ ሓሳብ። ካልእ ዕላማ እኮ እንታይ ዶ ዕላማ ካልእ ነይርዎ እዩ? ወያነ ዝበሃል ጉጅለ ኢሳያስን ኣብይን ንዝገብርዎ ማእለማታት ወይ ንዝገብርዎ ፖለቲካዊ ተንኮላት ክውን ንክንገብሮ እዞም ጉጅለ እዚኣቶም ኣየቕስኑናን እዮም። ስለዚ እዚኦም ክጠፍኡ ኣለዎም እኮ እዩ። ሕጊ ከነኽብር ማለት እኮ ውሱናት ሰባት ናብ ፍርዲ ከነቕርብ ኢና ኢሉ እኮ ኣብይ ኣሕመድ ንትግራይ ኣትዩ። እዚ ማለት ህወሓት ከነጥፍ ኢና ማለት እዩ። እታ ተራኽቦም እዚኣ ምስ ኢሳያስ ተራኽቦም ዝነበረት እዛ ፖይንት እዚኣ፣ ካልእ ፖይንት እኮ ይነበሮም። ህወሓት ንምጥፋእ እዩ ነይሩ። ህወሓት ከጥፍእዎ ከም ዘይክእሉ ሪኦሞ ማለት እዩ። ህወሓት ተኣምረኛ ሓይሊ ስለ ዘለዎ ወይ ምትሃታዊ ሓይሊ ስለ ዘለዎ ኣይኮነን፣ ደገፍ ናይ ህዝቢ ስለ ዝረኸበ እዩ። ካልእ ምስጢር የብሉ። ህዝቢ ትግራይ ስለ ዝደገፎ እዩ ህወሓት ክጠፍእ ዘይከኣለ። ካልእ ምስጢር የብሉ። ሰባት የጋንንዎም፣ ህወሓት ፍሉያት ስለ ዝኾኑ፣ ከምዚ ፍሉይ ፍጥረት ስለ ዝኾኑ ገለ፣ ከምኡ ኣይኮነን። በቃ ደገፍ ህዝቢ ረኺቦም ድሒኖም ንህዝቦም ወዲቦም ከዓ ንመንነቶም ተቓሊሶም ጠጠው ኢሎም። እዚ ክኸውን ኣይከኣለን። ማእለያ ደይብሉ ክሳራ ሒዙ ሓሊፉ ኣሎ እዚ ኩናት እዚ። ስለዚ እዚ ዝተገንዘበ ኣብይ ኣሕመድ፣ ፀቕጢ ማሕበረሰብ ዓለም ዝበዝሖ ኣብይ ኣሕመድ፣ ፋይናንሳዊ ውድቀት ዘጋጠሞ ኣብይ ኣሕመድ ከይፈተወ ናብቲ ናይ ሰላም ዘተ ይመፅእ ኣሎ። ህዝቦም ዝጠምዮም ዘሎ፣ ህዝቦም ዝፀንቶም ዘሎ ህወሓት ከዓ ናብቲ ናይ ሰላም ዘተ ክመፁ ይግደዱ ኣለዉ ማለት እዩ። ስለዚ ባዕሉ እቲ መድረክ ገዲድዎም። ስለዚ ተስፋ ክህልዎ ግድን እዩ ማለት እዩ። እቲ ኣያይ ኣሎ ዶ ትብሎ? እዚ ኣያይ ትብሎ ዘለካ ውልቀ መላኺ ኢሳያስ ኣፈወርቂ እንተኮይኑ ማለት እዩ። እሱ እንተ ደኣ ኮይኑ እሱ ኩሉ ግዜ ኣብ ሰላም የለን እኮ። ኩናት ተላታ ኢሳያስ ኣለዋ፣ ሰላም ተላ ኢሳያስ የለን። ዝፅውዖ የለን ናብ ሰላም። ተፀዊዑ እውን እኮ ይመፅእ፣ ብዓይኒ ሓቂ መፂኻ ማለት እዩ። ተፀዊዑ እውን ዝመፅእ ሰብሲ ይኮነን። ኣብ ሰላም የለን እሱ እያ። ከምዚኦም ዓይነት ሰባት ኣብ ሰላማዊ ዘተ፣ ኣብ ሰላማዊ መስርሕ፣ ኣብ ዝርርብ ናይ ሰላም ንህዝቢ ኣብ ዘርብሕ ጉዳያት እኮ ኣይርከቡን እዮም። ስለዚ እሱ ክህልዎ ክንፅበዮ ኣይንኽእልን ኢና። እኳ ደኣ ንሱ ነቲ ኣብይ ኣሕመድ ዝመርፆ ዘሎ ናይ ሰላም መንገዲ ንዕኡ ምስቶም ኮርዮም ዘለዉ ተኸዲዕና ኢና ዝብሉ ናይ ኣምሓራ ሓይልታት፣ ምዕራብ ትግራይ ንዓና እዩ ዝግብኣና ዝብሉ ናይ ኣምሓራ ሓይልታት፣ ንብልፅግና ከይተረፈ ኣይንእዘዝን ዝብልዎ ዘለዉ ናይ ኣምሓራ ሓይልታት፣ ንዓኣቶም ኦርጋናይዝ ኣብ ምግባር፣ ወታደራዊ ታዕሊም ኣብ ምሃብ፣ ስልጠናታት ናይ ኣፅዋር ሓገዝ ኣብ ምሃብ እዩ ዝርከብ ዘሎ። ገና ነቲ ናይ ሰላም ዘተ ንድሕሪት ይጎቶ ከም ዘሎ ማሕበረሰብ ኢትዮጵያ ከይተረፈ ፈሊጥዎ ኣሎ። ናይ ውልቂ ሚድያታት ናይ ኢትዮጵያ ከይተረፈ ነዚ ይገልፆ ኣለዋ። ኢሳያስ ኣፈወርቂ ኣብ ጉዳይ ኢትዮጵያ ሱር ሰዲዱ ስለ ዝፀንሐ፣ እዚ ናይ ዘተ ሰላም ኩሉ ሰብ ዝፅበዮ ዘሎ ናይ ዘተ ሰላም ንዕኡ ይዕንቅፎ ከም ዘሎ እዩ ዝኽሰስ ዘሎ፣ እዚ ኣያይ ትብሎ ዘለኻ ማለት እዩ። ስለዚ እኳ ደኣ ሳዕቤን ከምፅኣሉ እዩ፣ ነቲ ናይ ዘተ ሰላም ክዓንቅፎ ከም ዝኽእል እዩ ዝዝረብ ዘሎ ማለት እዩ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ሓውና ዓይነታ ምሕረተኣብ ካብ ዓዲ እንግሊዝ እዩ ዘሎ። ዓይነታ ሓወይ፣ ሕጂ ናብቲ ናይ ቅድሚ ሕጂ ዘበርከትካዮ ትሕልፈሉ ነበርካ ናይ ማሴ፣ እዛ ሕጂ ዝሓተትኩኻ ቀዲመ ሕቶ ናይዚ ኣብዚ ለንቅነ ክከታተሎ ዝቐነኹ እንድዩ። ንስኻ ግን ሕሉፍ ሓሊፍካሲ፣ ኣርመን እንድሕር ጋገ ኣለኹ ብ2018 ዋላ ኣብቲ እዋን ዶክተር ኣብን ኢሳያስን ዕርቂ ዝገበሩሉ ግዜ ኣብኡ ኮይንካ መደብ ተመሓላልፍ ነርካ። ሓቀ? እቲ ዓመተ ምህረት ጽቡቕ ኣለኹ ተዘይተጋገ 2018? እወ፣ ጽቡቕ ኣላ። 2018 ወርሒ 6 ወርሒ 7 እዩ ነይሩ እቲ ናይ ሰላም ዝርርብ። እወ። ሕጂ እስከ ቁሩብ ኣብርሃለይ፣ ድርቅና ድዩ፣ ዘይምፍላጥ ድዩ፣ ድፍረት ድዩ? እንታይ ኢኻ ትገብር ነርካ? ኣይ ናይ ትፈርሕ እንዲኻ? ዮኒ፣ እዚኣ ብዙሕ ሰብ ብውልቂ ዋላ ዝሓተኒ ሕቶ እያ። ሽዑ እናደወሉ ዝሓቱኒ ዝነበሩ፣ እንታይ ክትገብር ዘለኻ ዝብሉኒ ዝነበሩ ኣዕሩኽተይ፣ መሳርሕተይ ገለ ኣለዉ። ገሊኦም ኣብ ሚድያ ዝፈልጡኒ ገለ። ዋላ ሕጂ፣ ዋላ ስጋብ ሕጂ፣ እዋ፣ እንታይ ኢኻ፣ ሓደስ እንታይ ኢሉኒ መስለካ፣ ካብ ኣሜሪካ ዝመፀ ንኣዲስ ኣበባ፣ ኣዲስ ኣበባ ከለና ማለት፣ እንታይ ኢሉኒሲ፣ እዋ፣ ንስኻ እንዲኻ ዓይነታት ኣብ ኣሰና ትሰርሕ ዓይነታት ንስኻ እንዲኻ ኢሉኒ፣ እወ ኢለስ። እዋ፣ እሞ ክንደይ ዲኻ ደኣ ትኽፈል ኢሉኒ። ክንደይ ንወርሕስ ክንደይ ትኽፈል እዩ? እንታይ ክኽፈል? ዋላ ሓንቲ ዝኽፈሎ የብለይን። እዚስ ናይ ህዝቢ ሚድያ እዩ። ኣነ ንህዝቢ እየ ዘገልግል ዘለኹ፣ ብፍላይ ንውሽጢ ኤርትራ ስለ ዝኣቱ ማለት እዩ። ኩሉ ጸገማቱ እቲ ዝነበረ ኩነታት ንውሽጢ ኤርትራ ስለ ዝኣቱ ዝነበረ እቲ ሬድዮ ይኹን እቲ ዳሕራይ ቲቪ ምስ ኮነ ከዓ ከምኡ፣ ግን ኣብቲ ሬድዮ እየ ዝያዳ ነዊሕ ዓመታት ዝሰራሕኩ ኣነ ኣብቲ ሬድዮ ኣብቲ ሾርት ዌቭ ከሎ እዩ። ሕጂ ንውሽጢ ኤርትራ ስለ ዝኣቱ እየ ኣነ ዋጋ ዝኸፍል ማለት እዩ። ክሳብ ሕጂ ዝሰርሖ ዘለኹ ንውሽጢ ኤርትራ ስለ ዝኣቱ እየ ዋጋ ዝኸፍል። ሕጂ ንኸምኡ እየ እምበር እንታይ ክኽፈል ደኣ ገለ ኢለ ስዋ እሞ እንድሕር ብዙሕ ገንዘብ ዘይትኽፈል ተኾንካሲ ከመይ ኢልካ ኢኻ ኣብዚ ኾንካ ናይ ህግደፍ ጸጥታ ኣብዚ ከለዉ ሲ ከመይ ኢልካ ኢኻ ውልቀ መላኺ ኢሳያስ ዶ ገለመለ ትብል ኣብዚ ኾንካ ደኣ? ኣይተረዳእንን ንዓይ እዚ እንታይ ዓይነት ድፍረት እዩ ገለመለ ኢልኒ ማለት እዩ። ሕጂ እታ ቀንዲ ብዙሕ ሰብ ዝዛረበላ እታ ኢሳያስ ክኣቱ ከሎ፣ መጀመርያ ኣዲስ ኣበባ ኢሳያስ ክኣቱ ከሎ ኣብ ኤርፖርት ኮይነ ዘሕልፎ ዝነበርኩ ብቴሌፎን እዩ። እታ ቀንዲ ንሰብ እንታይ እዩ ዝገብር ዘሎ እዚ ወዲ ተብሎ ማለት እዩ። ኢሳያስ እንዳኣተወ ከሎ ኣብ ኤርፖርት ኮይነስ ሪፖርት ገብር ነይረ ብቴሌፎን ማለት እዩ። ሕጂ እዚኣ እታ ዝያዳ ከዓ ድሕሪኡ እውን ድሕሪ ዘተ ሰላም ተኻይዱስ ኢሳያስ ኣትዩ ገለመለ ጸጥታ ናይ ህግደፍ ኣትዮም ኣብ ኣዲስ ኣበባ ኦልሬዲ ከለዉ እውን ኣየቋረጽኩን፣ ይሰርሕ ነይረ ማለት እዩ። ኣብኡ ኮይነ እውን ይሰርሕ ነይረ። ድሕሪኡ ግን ብዙሕ ሰብ ሆሆ ምስ በለና፣ እንታይ ኢኹም ትገብሩ ዘለኹም ገለ ምስ በለና፣ ድሕሪ ነዊሕ ኣዋርሕ፣ ገለ ኣዋርሕ ከይደ ማለት እዩ። ድሕሪኡ እቲ ምስ ኣሰና ዝነበረ ዝገብሮ ነበርኩ ጠጠው ኣቢለ ንግዚኡ ክሳብ ዝወፅእ ማለት እዩ። ግን ገብር ነይረ። እዚ ከዓ እቲ ከም ዝበልኩኻ እዩ፣ ካልእ ምክንያት የብሉን። ንውሽጢ ኤርትራ ይኣቱ ስለ ዝነበረ፣ ንውሽጢ ኤርትራ ዘሎ ህዝቢ ከዓ ናይ ሓበሬታ ዕድል የብሉን። እቲ ዝግበር ዝነበረ በዓል ኢሳያስ ዝገብርዎ ዝነበሩ ብኢትዮጵያ ቴሌቪዥን ገለመለ ገይሩ ተዘይኮይኑ ኣይርእን እዩ ነይሩ። እቲ ብኢትዮጵያ ቲቪ ዝሓልፍ ነበረ ንባዕሉ እቶም ዝደልይዎ ሴረሞኒ እዩ እምበር ናይ ብሓቂ ትሕዝቶ ናይቲ ርክብ እንታይ ኣልሙ ከም ዘለዉ ገለ ዝፈልጦ የብሉን እቲ ህዝቢ። ስለዚ ብታ ትከኣለና ዓቕሚ ንውሽጢ ኤርትራ ከነሕልፎ ነይርና ማለት ዝግበር ዝነበረ እቲ ዝእለም ዝነበረ ተንኮል ማለት እዩ። ባይዘወይ ኣብቲ ግዜ ሰላም ሰብ ሆሆ እንዳበለ ዳንኬራ ገለ እንዳገበረ ከሎ እዚ ዝግበር ዘሎ መስርሕ ኣዋጅ ሰላም ዘይኮነ ኣዋጅ ኲናት እዩ ኢለ ነይረ ኣብቲ ሪፖርት ንእግረ መንገደይ ማለት እዩ። እዚ እቲ ዝገብርዎ ዝነበሩ ብፍላይ እቲ ኢሳያስ ሙሉእ ሓላፍነት ንዓኻ ኣረኪበካ ኣለኹ ዝበለሉ መዓልቲ ኣብ ኣዋሳ ብቐጥታ ብቴሌፎን ሪከርድ ማለት ሪፖርት እናገበርኩ ከለኹ ዝበልክዎ ቃል ነይሩ ማለት። ስለዚ እዚ እቲ ህዝቢ ንክፈልጦ ካብ ዝብል እዩ እምበር ምናልባት ንገሊኡ ሰብ ዓሻ ድፍረት ክመስሎ ይኽእል እዩ። ንገሊኡ ሰብ እውን ብዙሕ ስለ ትኽፈል ሪስክ ወሲድካ ትገብሮ ክመስሎ ይኽእል እዩ፣ ከምዚ ሓውና ዝበለኒ ማለት እዩ። ግን ንውሽጢ ዓዲ ስለ ዝሓልፍ ዝነበረ እዩ ማለት እዩ። ስለዚ ዳሕራይ ግን ሓደገኛ ኮይኑ ምስ መፀ፣ ብዛዕባ እቶም ኣብኡ ንንቀሳቐስ ዝነበርና ተቃወምቲ ክሓቱ ምስ ጀመሩ፣ እዞም ኩሎም ናይ ደንበ ተቃውሞ መራሕቲ ክሃድሙ ምስ ጀመሩ ገለ ግን ዋ እሞ ይፅናሕ ደሓን ኢልና ፀኒሕና። ሎው ፕሮፋይል ኮይነ ክፀንሕ ክሳብ ድወፅእ ከምኡ ጌርና ማለት እዩ። እምበር ካብ ብዙሕ ሰብ ይብላ እዩ እዚኣ። እወ፣ ሪስክ ከም ዝነበረ ዝፈልጥ ነይረ እየ። ዋላ ኣነ እውን ሓደ ካብቶም እዚ ወዲ እዚ ኣብ ኢትዮጵያ እዩ ዘሎ ኣብኡ ኮይኑ ይዛረብ ምስ በሉኒ ንባዕለይ ክኣምን ኣይከኣልኩን። ኤኒሃው ዓይነት ሓወይ፣ እዚ ናትካ ሜድያ ምስታፍ ሕጂ ኮነን ጀሚሩ ነዊሕ ገይሩ እዩ። ሕጂ ክልተ ነገር እየ ክፈልጥ ዝደሊ ካባኻ ምእንቲ መንጎ ከየኳልፈካ። ሓደ ናብቲ ናይ ቀደም ክምለስ ከለኹ ክሳብ ኣብዚ ሕጂ ዘለና ኣሎ ክሳብ እዛ ሎማዓንቲ ንሓንቲ መደብ ከምዚ ዋላ ኣነ ሕጂ ሰንበት ሰንበት መደብ ኣለኒ ንዓ ክሕልፍሲ እቲ ትገብሮ ምድላው ቴሌፎን ሰብ ዝፀሓፈልካ ምንባብ፣ ጋሻ ከተምፅእ ከለካ ብዛዕባኡ መፅናዕቲ ምውሳድ ብዙሕ ግዜ እዩ ዝወስድ። ሕጂ ሓሙሽተ ሽዱሽተ ፕሮግራማት ንመዓልቲ እሞ ከዓ ምስኡ ሓፂር ማዕበል፣ እዚ ሾርት ዌቭ ኢልና ንፅውዖ ኣብ በዓል ፌስቡክ ኣብ በዓል ዩቲዩብ፣ ኣብዚ ኩሉ ተዳልዎ፣ ሓደ ሓንቲ ሽኮሪና መርዓት ከም ዘላትካ ፈልጥ። መዓስ ኢኻ ደኣ እሞ ተርክበላ እንድሕር ነዚ ኩሉ ግዜ? ኖ ሲሪየስሊ ቀሊል ኣይኮነን። ካልኣይ ስለምንታይ ኢኻ ትገብሮ? እንታይ እዩ ዕላማኻ? እዚአን እየ ክፈልጥ። ቴንክ ዩ ዮናታን፣ ደጊመ የቐንየለይ። መጀመርያ ከም ዝበልካዮ ሓቅኻ ኣብዚ ናይ ሕጂ ፅንሕ ኢለ ክምለሰካ እየ። ኣብቲ ናይ ቅድም ኣብቲ ኢትዮጵያ ከለኹ ንኣብነት ኣነ ብሬድዮ ሲ ኣብ ናይ ኣንፃር እቲ ስርዓት ሬድዮ ዝጀመርኩሉ 2011 እየ ዝጅምር። 2011 ኣብ EPM ዝበሃል ወይ ድማ EDP ዝበሃል ናይ በዓል ኣምባሳደር ኣድሓኖም፣ ስዉእ ኣምባሳደር ኣድሓኖም ዝነበርዎ ሰልፊ፣ ኣብኡ እየ ናይ ሬድዮ መደባት ሾርት ዌቭ ስለ ዝነበሮም፣ ድምፂ ሓርነት ዝብል ንውሽጢ ኤርትራ ዝኣቱ ስለ ዝነበሮም፣ ካብ መዓስከር ምስ መፃኹ ኣብ ኣዲስ ኣበባ ምስኦም ተራኺበ፣ ምስኦም እየ እቲ ናይ ሬድዮ መደብ ዝጅምር ማለት። ኣብኡ እየ ከማን ጣሽሙ ሒዘ ቤዝ ድሓዝኩሉ እቲ ናይ ሬድዮ ሪፖርት ኣገባብራ። ኣነ እንዳ ዜና ዝነበርኩ ዝመስሎም ብዙሓት ኣለዉ። ኣነ እንዳ ዜና ኣይነበርኩን። ጆርናሊዝም ዘፅናዕኹ፣ እንዳ ዜና ነዊሕ ዝሰራሕኩ ገለ እዩ ዝመስሎም ሰባት። ከምኡ ይኮነ። ኤኒወይ ኣብኡ እየ ጀሚረ እቲ ሬድዮ ማለት እዩ። ዳሕራይ እሱ ኣብኡ ሰሪሐ ሓደ 3 4 ዓመት ኣብኡ ሰሪሐ ኣብቲ ሬድዮ ናይ ድምፂ ሓርነት ዝበሃል ኣብኡ ሰሪሐ። ድሕሪኡ ኣብኡ ሕጂ በቃ ነቲ ቃልሲ ምሻለካ በዓል ኣምባሳደር ኣድሓኖም ዕድሚኦም ሙሉእ ኣብ ሰውራ ተቓሊሶም ናፅነት ኣምፂኦም፣ እንደገና ምስቶም G15 ስለ ዝነበሩ በዓል ኣምባሳደር ኣድሓኖም ለውጢ ብኤርትራ ስለ ዝሓተቱ ብኡ ገይሮም በቲ ዝነበርዎ ኣምባሳደር ኮይኑ ወፂኡ ስለ ዝነበረ ማለት እዩ፣ በቲ ዝነበርዎ ንዓዶም ንከይኣትዉ ተኸልኪሎም፣ ካብ ስድርኦም ካብ ደቆም ተኸልኪሎም ንእስነቶም ንሃገር ዝወፈዩ ጀጋኑ ምሳኻ ኮይኖም እንደገና ኣብ ኣዲስ ኣበባ መፂኦም ተቃወምቲ ኮይኖም ከምኡ ዓይነት ዋጋ ክኸፍሉ ክትሪኦም ከለኻ ምሻለካ ኣነስ እንታይ ክገብር ኣለኒ ኢኻ ትብል። እዚኦም ከምዚ እናገበሩስ እንታይ ክገብር ኣለኒ ገለ ኢኻ ትብል። ኣነ ባይዘወይ እግረ መንገደይ ምስ ኣምባሳደር ኣድሓኖም 3 4 ዓመት ስለ ዝሰራሕኩ ምስ ካልኦት ብፆቶም ማለት እዩ፣ ብዙሕ ነገር ተማሂረ እየ። እግረ መንገደይ ከመስግኖ ማለት እዩ። ስለዚ ኣብኡ እየ እቲ ሬድዮ ዝጅምሮ ማለት። ስለዚ ኣብኡ ሕጂ ዋላ ሓንቲ እቲ ድምፂ ናብቲ ህዝቢ ክበፅሕ ስለ ዘለዎ ኣንፃር እቲ ስርዓት ክትገብሮ ዘለካ በቃ ከም ዜጋ ክትገብሮ ዘለካ ጉዳይ ኢለ ስለ ዝኣምን እየ ዝገብሮ። ድሕሪኡ ካብ 2014 ጀሚረ ከዓ እቲ ድምፂ ሓርነት ዝብል ምስ ተዓፀወ ማለት እቲ ሾርት ዌቭ ምስ ተዓፀወ ምስ ኣሰና ተራኺበ ማለት እዩ። ምስ ኣሰና ከዓ ሰሪሐ ከም ዝበልኩኻ እዩ። ዋላ ሓንቲ እቲ ክትገብሮ ዝግባእካ ምግባር፣ እቲ ድምፂ እቲ ህዝቢ ኤርትራ ናይ ሓበሬታ ሽግር ስለ ዘለዎ ንዕኡ ምሕላፍ ገለ ዝብል እዩ ማለት እዩ። ከምዚ ሬድዮ ኤረና ክንደይ ዓመታት ትፅዕርዎ ዘለኹም ብዙሕ ኣማራፂታት ናይ ሓበሬታ ንክረክብ ዕድል ፈጢርኩምሉ ዘለኹም፣ ከምኡ ዋላ ክንዳኹም ተደይሰራሕና ከምኡ እዩ እቲ ሓሳብና ነይሩ ማለት። ከምኡ እየ ከዓ ዝገብር ነይረ። ካብ 2014 ክሳብ 2018 ከዓ ከም ዝበልኩኻ ኣብ ኢትዮጵያ ኮይነ ሰርሖ ነይረ ማለት እዩ። ድሕሪኡ ምስ ወፃኹ እውን ንጥልያን ምስ ወፃኹ ድሕሪኡ እውን ምስ ኣሰና ክሳብ 2020 ቀፂለ ማለት እዩ። ስለዚ እዚ ሕጂ ንውሽጢ ኤርትራ ይኣቱ ስለ ዝነበረ እዩ። ካልእ ንውሽጢ ኤርትራ ዘይኣቱ ካልእ ናይ ውልቅኻ ዩቲብ ቻነል ጌርካ ቆንጠመንጢ ድብል ኣርእስታት ኣምፂኻ ገለ እኮ ብዙሕ ቢዝነስ ይስራሕ እዩ፣ ንፈልጦ ኢና። ንማንም ብዙሕ ኮንተንት ከነምፅእ ከም ንኽእል እቲ ንፈልጦ ኢና እቲ ሲስተም። ኤኒወይስ ግን እቲ ሕልናኻ ተዓግበሉ ፅባሕ ንግሆ እውን ዘየውቅሰካ ታሪክ ኮይኑ ዝስራሕ ሓደ ንእሽተይ ዋላ ክንዲ ፍረ ኣድሪ ትኸውን ታሪክ ኣብቲ ህዝብኻ ከተንብር ምኽኣል ማለት እዩ። ኣብ ውሽጢ ኤርትራ ስለ ዝሓልፍ እቲ መደብ ንውሽጢ ኤርትራ ስለ ዝሓልፍ እየ ኣነ ሓቦ ገይረ ዝሰርሖ ማለት እዩ። ናብዚ ሕጂ ዘለናዮ ከዓኒ ድሕሪኡ ምንቅስቃስ ይኣክል ከዓ ናይ ህዝቢ ምንቅስቃስ እዩ። 2018 እቲ ኩነታት ርኢኻያ ከመይ ኢሉ እቲ ይኣክል ማዕበል ከም ዝመፀ፣ ብከምኡ ዝመፀ ናይ ህዝቢ ምንቅስቃስ ስለ ዝኾነ እታ ዘላትኒ ናይ ሚድያ ክእለት ከዓ ምስ ይኣክል ከዓ ከም ሰበይ ማለት እዩ፣ ከም ሰበይ ይሰርሖ ኣለኹ። ሓቅኻ ኢኻ ይፅዕቕ እዩ ብዙሕ ኢንተርቪዋት ክትገብር። ካብቲ ኢንተርቪው ትገብሮ እቲ ነቲ ኢንተርቪው ክትገብር ናይ ሚድያ ሸፈነ ትከታተሎ፣ ናይቲ ዞባ ሚድያ እንታይ ይብል ኣሎ፣ እተን ኣብ ዓለም ዘለዋ ዓበይቲ ሚድያታት እንታይ ይብል ኣለዋ፣ እቲ ፖለቲካ ናይ ፖለቲካ ኣንፈት ናይቲ ዞባ ናበይ ገፁ እዩ ዝኸይድ ዘሎ ገለ ክትብል ዓቕምኻ ብዝፈቕዶ ክትከታተል ኣለካ። እሱ ከይተኸታተልካ ከምዚ ዓይነት ስትሪሚንግ ክትገብር ኣይትኽእልን ኢኻ። ስለዚ ይሕዘካ እዩ፣ ብጣዕሚ ይሕዘካ እዩ። ግን ከም ዝበልኩኻ እዩ ንውሽጢ ዓዲ እዚ ናይ ይኣክል መደባት ኩሉ ዝገብሮ ከም ዝጠቕሶ ዝፀናሕካ ብመንገዲ ኤሪሳት ገይሩ ብሳተላይት ቴሌቪዥን ንውሽጢ ኤርትራ ስለ ዝኣቱ ዕግበት ኣለዎ። ኣብ ውሽጢ ኤርትራ ዘሎ ሰብ ክከታተሎ ምኽኣል ማለት እዚ ንዓኻ እሱ እዩ ንዓና ናይ መወዳእታ ንዓይ ናይ ሕልና ዕግበተይ ንሱ እዩ ፃማ ማለት እዩ። ስለዚ ንዕኡ ኢለ እየ ዝገብሮ ማለት እዩ እምበር ኣብ ህይወትካ ፅልዋ የብሉ ማለት ኣይኮነን። ንፋሚሊኻ ግዜ ትሰርቆምን ኢኻ ማለት ኣይኮነን። ካልእ ቢዝነስ ኣብዚ ዩቲብ ዝግበር ዘሎ ሕጂ ስኢልካ ግዜያዊ ቢዝነሳት ክትሰርሕ ኣይከኣልን ማለት ኣይኮነን። ብዙሕ ኣካታዒ ኣርእስታት ጨቕጨቕ ዘብል ብዙሕ ኦዲየንስ ዝእክብ ነገራት ኣምፂኻ ቢዝነስ ከም ዝስራሕ ኣይንፈልጥን ማለት ኣይኮነን። ግን ኣብ መወዳእቱ ደቂስካ ትሓድረሉ፣ ሕልናኻ ትዓግበሉ፣ ታሪክ እውን ንእሽተይ ክንዲ ፍረ ኣድሪ ትኹን ተፅሕፈሉ ዕግበት ዘለዎ ኢለ ስለ ዝኣምን ንውሽጢ ዓዲ ስለ ዝኣቱ ዋጋ ክኸፍል ይግደድ ማለት እዩ። إذاعة إرينا، صوت مستقل لإريتريا. ሕጂ ዓይነታ ሓወይ እቲ ትሕዝቶ ናትካ ጥራሕ ዘይኮነስ ናይቲ ንስኻ ዘለኻሉ ሜድያ ክከታተሎ ከለኹ፣ ኣብዚኣ ሕጂ እንድሕር ይጋገ ኣለኹ ምእንቲ ክትእርመኒ የቐዲመ ዝነግረካ ዘለኹ። ከምዚ ጸግዒ ዝሓዘ ዶ ኮይኑ ዝስምዓኒ ኣሎ? እዚ ኣብ ይኣክል ዝነጥፎ ማለትካ እዩ? እወ፣ እቲ ማሲ ኣንጻርቲ ኣብ ኤርትራ ዘሎ ስርዓት ከተቕርብ ከለኻ፣ ሕጂ ንኣብነት ኣነ መንግስቲ ኤርትራ ወይ ከዓ ፕረዚደንት ሃገረ ኤርትራ ኢሳያስ ኣፈወርቂ ክብል ከለኹ ካባኻ ከምዚታት ኣይሰምዐን እየ። ካባይ ደኣ ከመይ ኢልካ ክትሰምዕ? መራሕ ጠላም ጉጅለ ህግደፍ ገለ ኢኻ። ባይ ዘ ወይ፣ ተዝቁጸር ዮናታን፣ እንተዝቁጸር ነይሩ፣ ኣንጻር ኢሳያስ ኦውድዮ ከንብብ ከለኹ ክንዳይ ገይሩ ውልቀ መላኺ ኢሳያስ ዝበለ ሰብ ዘሎ ይመስለኒ። I know። ጠቕላላ ካብ 2011 እስካብ ሕጂ ማለት እዩ። ተዝቁጸር ነይሩ። ናበይ ደ ክመጸካ ደልየ ዓይነት ሓወይ? ከምዚ ኦልሬዲ ጽልኢ ዘለካ፣ ከምዚ ዝሓረቕካ ኮይንካ ኢኻ ትብል። ምክንያቱስ ባላንስ ዝሓለወ ኣይኮነን እቲ ናትካ ትሕዝቶ ክብለካ ኢለ እየ። ደርቢሕካ እምበር መወዳእታ። እወ፣ እንታይ ደኣ? ዮኒ፣ እወ፣ ኖ፣ ኖ፣ ሓቅኻ ትኽክል ኣለኻ፣ ኣይተጋገኻን። ኣይተጋገኻን። እንታይ እዩ መስለካ? እንተ ደኣ ኣብ ዓድኻ ባላንሱ ዘይሓለወ ምሕደራ ኣሎ ኮይኑ፣ እቲ ንስኻ ተቕርቦ ኣቀራርባ ሚድያ ባላንሱ ክሕሉ ኣይትጽበዮን ኢኻ። ሓደ ንሕና ጉልባብና ቀሊዕና ንቃወም ዘለና ሰባት ኢና። ኣንጻር እቲ ስርዓት እዩ። ኣንጻር ኢሳያስ ዝበሃል ሰብ ኣይኮነን እኮ። ኣንጻር ኢሳያስ ዝበሃል ኣረሜናዊ መንፈስ ኢና ንቃለስ ዘለና ንሕና። ሕጂ ኩሉ ተፈቲኑ፣ ህዝቢ ኤርትራ እኮ ብጸሎት ፈቲንዎ እኮ ኢሳያስ ክእለየሉ ወይ ከዓ ኢሳያስ ናብ ልቡ ክምለሰሉ እኮ ህዝቢ ኤርትራ ብጸሎት ፈቲንዎ። እዚ ሰብኣይ ጥዑይ ዶ ኣይነበረ? እንታይ ወሪድዎ እዩ? እዚስ ናብ ልቡ ደኣ ይመለስ። ህዝቢ ኤርትራ በብሃይማኖቱ ብጸሎት ፈቲንዎ እዩ። እንደገና ብሰላማዊ መንገዲ ከዓ ብጾት ፈቲኖም እዩ። ንዓ ንጋገ ኣለና። ነዚ ህዝቢ ዝኣተናሉ ቃል ከምኡ ይኮን። ንዓ ንቡር ንግበር። እቲ ህዝቢ ዋጋ ከም ዝኸፈለ መጠን ጻምኡ ይርከብ። ንዓ ናብ ሕጋዊ መንገዲ ንመለስ ኢሎም ብሰላማዊ መንገዲ ከዓ ፈቲኖም እዮም እኮ። ብጾቱ መባልዕቲ መሳትይቱ። ነዚኦም እንታይ ገይርዎም ከዓ ርኢናዮ ማለት። ሕጂ እዚ እንታይ እዩ? ሓደ ካብ ሰብኣውነት ዝወፀ መሳርሒ ሰይጣን ኮይኑ ዘሎ ሰይጣን ንባዕሉ እዩ ማለት እዩ ሰብ እዚ። ብዓብኡ እውን ፕረዚደንት ናይ ኤርትራ እኮ ኣይኮነን። ኢሳያስ እኮ ግዝያዊ ፕረዚደንት እዩ ነይሩ። ግዝያዊ እንተኢልካ ገደብ ኣለዎ ማለት እዩ። ይትረፍ ግዝያዊ ፕረዚደንት፣ ዝተመርፀ ፕረዚደንት እኮ ገደብ ኣለዎ። 4 ዓመት ወይ 5 ዓመት ድሕሪ እኮ፣ ድሕሪ ወሪዱ እኮ ፕረዚደንት ነበር ተባሂሉ ይፅዋዕ። ስለዚ እዚ ሰብ እዚ ዘይተመርፀ፣ ትረፍ ዘይተመርፀ ፕረዚደንት፣ ዝተመርፀ ፕረዚደንት እኳ እታ ፕረዚደንትነት እኮ ትለዓል እያ ድሓር። ነበር ትኸውን ማለት እዩ። እዚ ግን ፕረዚደንት ኣይኮነን። ኣይተመርፀን። ብሓይሉ ስልጣን ገቢቱ ዘሎ ሰብ እዩ። ስለዚ ውልቀ መላኺ እዩ ማለት እዩ። ውልቀ መላኺ ማለት እኮ ኣብ ኤርትራ ዝግበር ፍጻሜታት፣ ነፍሲ ወከፍ ፖለቲካውን ዲፕሎማስያውን ቁጠባውን ፍጻሜታት ብዘይ ንሱ ኣፍልጦ ዘይግበረላ ሃገር ተኮይና ውልቀ መላኺ ማለት እዩ። ስለዚ ናይ ኢሳያስ ውልቀ መላኽነት ከዓ እሞ ሕልፍ ዝበለ ከዓ እዩ። ሓደ ኢሳያስ ብጋህዲ እዩ ዓው ኢሉ ዝዛረብ። ይጭፍጭፍ ከም ዘሎስ ይነግር፣ ነቲ ሃገር የዕንዋ ከም ዘሎ ይነግር፣ ቀታሊ ምዃኑ ይነግረካ ባዕሉ ዓው ኢሉ ማለት እዩ። ስለዚ ንከምዚ ዓይነት ስርዓት ክትቃለስ ከለኻ ውልቀ መላኺ ኣጽናቲ ኢሳያስ ኣፈወርቂ ኢኻ ክትብል ዘለካ ማለት እዩ። ሕጂ ንዓና እዚ ጉዳይ እዚ ብመንጽር እቲ ኢሳያስ ኣብ ልዕሊ ህዝቢ ኤርትራን ሃገር ኤርትራን ዝገበሮን ዝገብሮ ዘሎን፣ እዚ ኣነ ዝጥቀመሉን ካልኦት ዝጥቀምሉን ኣጸዋውዓ ኣብ ልዕሊ ኢሳያስ ትኽክል እዩ ማለት እዩ፣ ፍትሓዊ እዩ። ምጽዋዕ ደኣ እንታይ ኣለዎ? ካልእ ክንገብሮ ኢና ንሓስብ ዘለና። ምጽዋዕ እኮ ዋላ ሓንቲ እኮ ባዕሉስ ይጽዋዕ እንዲ ንነብሱ ውልቀ መላኺ ኢደ ይብል፣ ኣጽናቲ ኢደ ይብል እምበር ብተዘዋዋሪ እኮ ይነግረካ እኮ እዩ። ባዕሉ እኮ ይነግረካ እዩ። ድሕር ኤርትራ ዓንያ ከም ዘላ፣ ባጽዕ ዓንያ ከም ዘላ፣ ሕርጊጎ ዓንዩ ከም ዘሎ ይነግረካ ተኮይኑ እኮ ኣዕናዊ ኣጽናቲ እየ እኮ ይድብለካ ዘሎ። ስለዚ ባዕሉ እኮ ይገልጾ እዩ ብተዘዋዋሪ። ንሕና ብሚድያ ኣብ ዜና ኣብ ገለ ስለ ነቕርቦ እዩ እምበር ባዕሉ ይነግረካ እኮ እዩ ማለት እዩ። ኦልሬዲ ኣዕናዊ ምዃኑ፣ ውልቀ መላኺ ምዃኑ፣ ኣጽናቲ ምዃኑ፣ ጨፍጫፊ ምዃኑ ባዕሉ ንዝተኣመነ ስርዓት ውልቀ መላኺ ኢልካ ምጽዋዕ ሲ እንታይ ማሕቀት እዩ? ስለዚ እዚ እዩ ንኸምኡ እዩ ጸግዒ ሒዙ ደይኮነስ ናትና በቃ ጉልባብካ ቀሊዕኻ ዓው ኢልካ ኣንፃር ሳጥናኤል፣ ኣንፃር ውልቀ መላኺ፣ ኣንፃር ኣፅናቲ ንቃለስ ዘለና ስለ ዝኾንና ናቱ ስም ንዕኡ ዝምጥን ካልእ ስለ ደየለ እዩ እውን እኮ፣ ልዕሊኡ ካልእ ስለ ደየለ እዩ እምበር ንዕኡ ዝምጥን ኢና ንፅውዖ ዘለና። ምፅዋዕ ጥራይ ደይኮነ እውን ካልእ ሕጋዊ ፍርዲ ክወሃቦ እውን ስለ ዝኾነ እቲ ቃልሲ ግድን እዩ ከምኡ ክኸውን ማለት እየ ዮናታን። ፅርይቲ መልሲ ዓይነታ ሓወይ። ምናልባት ኣብዚ ህሉው ኩነታት ሕጂ ንኣብነት ከም ኣብዚ ናይ ዓለም ዘንበብናዮ ዝረኣናዮ ኤርትራ ምስ ሒደት ሃገራት ንኣብነት በዓል ቤላሩስ፣ በዓል ኖርዝ ኮርያ፣ በዓል ሩስያ ወዘተ ሓሙሽተ ኮና ሃገራት ነዚ ሩስያ ኣብ ልዕሊ ዩክሬን ወሲዳቶ ዘላ ስጉምቲ ዓለም ሙሉእ ዝሪኦ ዘሎ እሞ ዓለም ሙሉእ ከዓ ዝኾነኖ ኣብ ጎኒ ሩስያ ኣለኹ ኢላ ዝብል ምስ ወፀ ዓለም ሙሉእ ንመጀመርያ ግዜ ኤርትራ በይ ምዃና ኩላ ኣብ ጉግል ኣትያ እያ ሰርች ክትገብር ጀሚራ። ዋላ ዝገርመካ ሲ ኤርትራ በይ ምዃና ዘይፈልጡ ዝነበሩ ሕጂ ፅቡቅ ገይሮም ፈሊጦም ኣለዉ። እስከ ብዚ ዘለካ ርእይቶ ሃበኒ፣ ጥቕሙን ጉድኣቱን ኣብዚኣ ሃገረ ኤርትራ ወይ ከዓ መንግስቲ ኤርትራ ሲ ኣብ ጎኒ ሩስያ ኣለኹ ክብል ከሎስ ከመይ ትሪኦ እዚ? እዋ ዮናታን፣ መጀመርያ ጥቕሙን ጉድኣቱን ኢልካኒ እሞ መቸም ኣብ ጎኒ ወራሪ ምዃን ጥቕሚ ክህልዎ ከም ዘይክእል ዘይግንዘቦ ሰብ የለን። ኖ፣ ጥቕሚ ክብለካ ከለኹ ሕጂ ንኣብነት ሲ ነቲ ደላይ ፍትሒ፣ ነቲ ተቃዋሚ ኣካል ገለ ካብኡስ ዓቢ ሬጋሎ ኮይኑ ተራእዩኒ ንዓይ። እወ፣ እንተተጠቒምናሉ እያ። እንተተጠቒምናሉ እቲ ዕድል ኢሳያስ መንነቱ ኣብ ምፍላጥ ብዙሕ፣ ንሕና 10 ዓመት፣ ዓሰርተ ገለ ዓመት ውልቀ መላኺ ኢልና ሰማዒ ደይረኸብና ባዕሉ መን ምዃኑ ንዓለም ዝነገረሉ ኣጋጣሚ እዩ። ስለዚ ሓቅኻ ኢኻ። በቲ ሓደ ወገን ክልተ ጥቕሚ ኣለዎ። እቲ ሓደ ጥቕሚ ነቶም ኣንፃሩ ንቃለስ ኣለና ሓግዙና ንብል ሰባት መንነት ናይ ኢሳያስ ማዕረ ክንደይ ካብ ሰብኣውነት ዝወፀ ዓይነት ሰብ ምዃኑ፣ እንታይ ዓይነት ሰብ ምዃኑ ባዕሉ ንዓለም ገሊፅላ ኣሎ። ነቶም ዘይፈለጥዎ ዝፀንሑ ተሪፎም ዝነበሩ ማለት እዩ፣ ከም ዝበልካዮ። ሕጂ ነዚ ኣጋጣሚ እዚ ተጠቂሙ ዲፕሎማስያዊ ቃልሲ ዘካይድ ደንበ ተቃውሞ የድሊ ኣብዚ ሰዓት እዚ ማለት እዩ። ኦኬ፣ እዚ ኢና ዝበልናኩም፣ ነዚ ኢና ሰላማዊ ሰልፊ ንወፅእ፣ ነዚ ንክንቅይር ኢና ንቃለስ ዘለና፣ ነዚ ስርዓት እዚ ንክንኣሊ፣ ከምዚ ዓይነት ውልቀ መላኺ እዩ ኣብ ልዕሊ ህዝብና ንክንድዚ ዓመታት ዝገዝእ ዘሎ፣ ህዝብና ዝጭፍጭፍ ዘሎ። ስለዚ ኢልካ ነዚ ኣጋጣሚ እዚ ከም ኦፖርቹኒቲ ወሲድካ ክትሰርሓሉ፣ እዚ ናይ ደንበ ተቃውሞ ተራ እዩ። ናይ ኩሉ ደንበ ተቃውሞ ተራ እዩ ማለት እዩ። ናይ ኩሉ በብሞይኡ ዝሰርሕ። እቲ ካልኣይ ጥቕሚ ንዕኡ እዩ። ንዕኡ ንውልቁ ኢሳያስን ነቶም ኣብቲ ጥቕኡ ዘለዉ እውን ማለት ንዕኦም ጥቕሚ ኣለዎም። ስቕ ኢሉ ኢሳያስ ከምኡ ክብል ኣይክእልን እዩ። ንሩስያ ክድግፍ ከሎ ምኽንያት ኣለዎ፣ ጥቕሚ ከ ኣለዎ ማለት እዩ። እቲ ጥቕሚ እንታይ ዓይነት ጥቕሚ ክህሉ? እቲ ጥቕሚ ሕጂ ንኣብነት ከምዚኦም ዓይነት ውልቀ መለኽቲ ኣብ ጎኒ ከምዚኦም ዓይነት ዓመፅቲ ዝኾኑሉ ምኽንያት እኮ እቲ ስልጣኖም ከናውሑ ስለ ዝደልዩ እዩ። ኢሳያስ ኣብዛ ሰዓት እዚኣ ስልጣኑ ከናውሕ እዩ ዝደሊ። ከመይ ገይረ ይፀንሕ ኢሉ ክፀንሕ እንተኮይኑ፣ ምስ በዓል ኣሜሪካ ዘለዎ ርክብ ይፍለጥ እዩ። እንታይ ዓይነት ርክብ ነይርዎ ዝኩሉ ዝነዊሕ ዓመታት ክሳብ ሕጂ ኣብ እገዳታት እዩ ዘሎ። ኢሳያስ ብበዓል ኣሜሪካ ዘለዎ ዝምድና ፈልጥ እዩ። ስለዚ ኣብ ጎኒ ሩስያ ክኸውን ትፅበዮ ነገር እዩ። ኢሳያስ ኣብ ጎኒ ሩስያ ክኸውን ትፅበዮ ነገር እዩ። ሓደ ምስቲ ምስ ኣሜሪካ ዝፀንሖን ክሳብ ሕጂ ዘሎ ሓርፋፍ ዝምድና በቲ ሓደ፣ በቲ ካልእ ወገን ድማ ቀቅድሚ እዚ ሩስያ ንዩክሬን ምውራራ እኮ ወኪል ናይ ሩስያን ናይ ቻይናን ኣብ ኣስመራ በፂሖም ከም ዝነበሩ መቸም ንፈልጥ ኢና። ተራኺቦም፣ ምስ ኢሳያስ ተራኺቦም ርክብ ገይሮም ከይዶም እዮም። ስለዚ እዚ ምስዚ ርክብ እዚ ዝተሓሓዝ ጉዳይ ኣለዎ። ሰብ ብዙሕ ደየስተውዕለሉ፣ ኢሳያስ ንሩስያ ደጊፉ ጥራሕ ኢሉ እዩ ዝለዓል። ቅድሚኡ ዝተጀመረ ርክብ ኣሎ ኣብ መንጎ ሩስያን ኣብ መንጎ ኢሳያስን። ድሓር ኤርትራ ንሩስያ ደጊፋ ዝብል ኢኻ እቲ ዜና ትሰምዖ። ኦፍኮርስ ብማሕበረሰብ ዓለም ሕጂ ኤርትራ ከም ዝደገፈት እዩ ዝፍለጥ። እቲ ህዝቢ ኤርትራ ግን ኢሳያስ ምዃኑ እቲ ድምፂ ዝሃቦ ይፈልጦ እዩ፣ ንሕና ንርድኦ እዩ። ስለዚ እንታይ ክብለካ ደልየ፣ ጥቕሚ ናቱ ኣለዎ ክብለካ ከለኹ ምስቲ ወኪል ናይ ሩስያ፣ ተወካሊ ናይ ሩስያ ኣምባሳደር ከይዱ ኣብ ኤርትራ ዝገበሮ ርክብ፣ ዝገበሮ ምብፃሕ ምስኡ ዝተሓሓዝ እዩ ማለት እዩ። ሩስያ ኣብቲ ከባቢ ከተሕድሮ ዝደለየት ፅልዋታት ኣሎ ማለት እዩ። ኣብቲ ከባቢ ቀይሕ ባሕሪ ምስቲ ከም ልክዕ ከምቲ ኣብ ሱዳን ትገብሮ ዘላ ማለት እዩ። ኣብ ባሕሪ ናይ ሱዳን ትገብሮ ዘላ ኣብቲ ከባቢ ቀይሕ ባሕሪ ኣብኡ ክትገብሮ ዝደለየት መሰረታት ኣሎ፣ ምስኡ ዝተሓሓዝ እዩ። እንደገና ምስ ኣሜሪካ ምስ ዘለዎ ቅርሕንቲ ዝተሓሓዝ እዩ ማለት እዩ። ስለዚ በዚ ተተሓሒዙ ኢሳያስ ፅባሕ ንግሆ ብፍላይ እዚ ኣብ ትግራይ ዝገበሮ ኢድ ምትእትታው እቲ ፅባሕ ንጎ ፍልይቲ መርማሪት ቆይማ ኣላ። ንኢሳያስ ናብ ፍርዲ ከምፅእ ዝኽእል ገበና ተፈፂሙ ኣሎ። ኢሳያስ ኣብ ፍርዲ ክመፅእ ተኽእሎታት ኣሎ ፅባሕ ንጎ። ስለዚ ካብቶም ከም ጎቦ ናብ ጎቦ ክፅግዖም ወይ ድማ መዕቆቢ ክኾንዎ ዝኽእሉ ደንበታት ዝበሃሉ ሕጂ እዞም ሩስያን ቻይናን ዝበሃሉ እዮም ማለት። ስለዚ ብከምዚ ዝተተሓሓዘ ንፅባሕ ዘማዕደወ ንዕኡ ንውልቁ ማለት እዩ ካብ ፍርዲ ከድሕንዎ፣ ስልጣኑ ንኸናውሑ ከዓኒ ወተሃደራዊ ዲፕሎማስያዊ ድጋፍ ንክህብዎ ኢሉ ዝገበሮ ድጋፍ እዩ እዚ። ስለዚ እቲ ኣብ ኤርትራ ዝገብሮ፣ ኣብ ኤርትራ ዘሕድሮ ክሳራ፣ ኣብ ኤርትራ ዘሕድሮ ዲፕሎማስያዊ ውድቀት ብዓብዩ እቲ ሃገር ኣብ ከመይ ደረጃ ኣብፂሕዋ ከም ዘሎ ርዱእ ስለ ዝኾነ ብዛዕባኡ ትርጉም የብሉን እንተተዛረብና። ንዕኡ ግን ፐርሰናሊ ከምኡ ጥቕሚ ኣለዎ። ነቲ ደንበ ፍትሒ ከዓ ዓብዪ ኦፖርቹኒቲ ሂብዎ ኣሎ ማለት እዩ። ብከምዚ እየ ዝሪኦ ኣነ። إذاعة إرينا، صوت مستقل لإريتريا. ዓይነት ሓወይ፣ ሕጂ ብዙሓት ኣለዉ ኣሕዋተይ፣ ኣዕሩኽተይ፣ ዝፈትዎም ኣዕሩኽተይ ደገፍቲ ናይ ህግደፍ እዮም። ኣጋጣሚ ኮይኑ በዚ ጉዳይ እዚ ሲ ኣጋጣሚ ኮይኑ ሕማቕ ወስኸላ ብቕድሚት፣ ሕማቕ ኣጋጣሚ ኮይኑ። ሕማቕ ድዩ ፅቡቅ? ኣንፎርቹኔትሊ ማለት እዩ። ሕጂ ሕማቕ ኣጋጣሚ። ንካታዕ ኢና በዚ ጉዳይ እዚ። ሕጂ ከምዚ ትብሎ ዘለኻ፣ ኣንታ ጠቒምኩምና እባ ነዞም ፍትሒ ንደሊ ገለ ኢለ ክዛረቦም ከለኹ ዝሃቡኒ መልሲ እንታይ መስለካ ኣብዚ ጉዳይ እዚ ብሓፂሩ ከየንዋሓልካ ምእንቲ? ቅድሚ ሕጂ ንኤርትራ እገዳ ክግበረላ ከሎ ሩስያ እያ ኣብ ጎኒ ኤርትራ ጠጠው ኢላ ኣንጻር እዚ እገዳ ናብ ኤርትራ ዝወረደ ኣይቅበሎን እየ ዝበለት ወይ ኣንጻሩ ዝተሰአት። That's why ከዓ ሕጂ ኣብዚ ሰዓት እዚ ብዘየገድስ እንታይ እዩ ኣንጻር ሩስያ ዝተወሰደ ስጉምቲ ኤርትራ ኣብ ጎኒ ሩስያ ጠጠው ኢላ ዝብል መልሲ ዝህቡ እዮም። መመኽነይታ ድዮም ደልዩ ዘለዉ ዋላ ከምኡ ልክዕ እዩ? What do you think? ብቅድሚ ሕጂ ተኮይኑ ደኣ እሞ ንደርጊ ክሳብ ዓንቀሩ ኣዕጢቓ ካብ ኣፍ ደገ ኣስመራ ዝመለሰትናስ መን ድያ? ሩስያ ድያ? ብቅድሚ ሕጂ ተኮይኑ ደኣ እሞ ብቅድሚ ሕጂ ዝረአ እንተኮይኑ፣ ብቅድሚ ሕጂ ገለ ትኸዶ ተኾንካ፣ 78 እኮ ድርፎ በፂሑ ነበረ እንድዩ ህዝባዊ ግንባር። ንደርጊ ክሳብ ዓንቀሩ ስለ ዘዕጠቕዎ በቲ ሰም ዝብልዎ ማለት እዩ። ታሪክ እቲ ሓቂ እንታይ እዩ? ታሪክ ምስክሮ እዩ። ግን በቲ ሰም ዝብልዎ ንደርጊ ክሳብ ዓንቀሩ ስለ ዘዕጠቐቶ ሩስያ ሓይሊ ሚዛን ክመጣጠን ስለ ዘይከኣለ ናይ ኣፅዋር ከዝልቑ ተገዲዶም። ስለዚ ከምኡ ዝገበረት ሩስያ እያ ማለት እዩ። ብከምኡ ዝኽየድ ተዝኸውን ማለት እዩ። በቲ ናቶም ክመፀካ፣ በቲ ናቶም ርድኢት እንድሕር ኮይኑ ሩስያ ምኽንያት ኣለዋ። ኣብቲ ባይቶ ፀጥታ ክግበር ከሎ እቲ ድምፂ ሩስያን ቻይናን ባይዘ ወይ ሩስያ ጥራይ ኣይኮነን፣ ዋላ ቻይና እውን ከምኡ እያ ትብል። ሩስያን ቻይናን ነዚ ጉዳይ እዚ ዝቃወምኦም ናተን ናይ ገዛእ ርእሰን ምኽንያት ኣለወን። እዚ ናይ ገዛእ ርእሰን ምኽንያት ድማ ኣሜሪካ ኣብቲ ውሽጣዊ ጉዳይ ናይ ሃገራት ክትኣቱ ዘይደልያሉ ምኽንያት ብቐጥታ ምስአን ስለ ዝተሓሓዝ እዩ። ፅባሕ ንግሆ ናብአን ክመፅእ ስለ ዘይደልዮ እዩ። ቻይና ምስ ታይዋን ዝተሓሓዝ ተመሳሳሊ ጉዳይ ኣለዋ። ሩስያ ከዓ ምስ ዩክሬን ዝተሓሓዝ ተመሳሳሊ ጉዳይ ነይርዋ ማለት እዩ። ስለዚ በዓል ኣሜሪካ ብስም ባይቶ ፀጥታ ዝገብርኦ ኢድ ምትእትታው፣ ኣብ ገለ ሃገራት ከይድካ እገዳ ምግባር፣ ገለ እዚታት ቻይናን ሩስያን ኣይድግፍዎን እዮም ዝበዝሐ ግዜ። ፅባሕ ንግሆ ናብኣቶም ክመፅእ ስለ ዘይደልይዎም ነቲ ኣካይዳ ንሱ እውን ስለ ዘይድግፍዎን እዩ። ኣብ ኤርትራ ጥራይ ኣይኮነን፣ ዋላ ኣብ ናይ ኢትዮጵያ ጉዳይ ኢድኩም ኣይተእትዉ ዶ ይበሉ ሩስያን ቻይናን? ድምፂ እኮ ህቡ ነይሮም። ኩሉ ግዜ እኮ እዚ ክንደይ ግዜ ተኣኪቡ ኣሎ? 13 ገለ ግዜ ተኣኪቡ ኣሎ እዚ ባይቶ ፀጥታ ኣብ ጉዳይ ናይ ኢትዮጵያ። ኩሉ ግዜ ኣብዛ መወዳእታ ሩስያን ቻይናን ትዝክር ተኾንካ ኣብዛ መወዳእታ ጉዳይኩም ብሰላም ብዘተ ክትፈትሕዎ ኣለኩም ዝብል ድምፂ ሂበን። ኣብዛ ናይ መወዳእታ ናይ ኢትዮጵያ እየ ድብለካ ዘለኹ። ተደይ ኮይኑ ጉዳዮም ባዕሎም ኣለውዎ። ንሕና ኢድና ኣይነእቱ ኢና ዝብል ናይ ምዕቃብ ድምፂ ናይ ምዕቃብ ወይ ኣንፃር ናይቲ ጉዳይ ድምፂ ምሃብ እዚ ዝተለምደ እዩ ብሩስያን ብቻይና። ስለዚ ንኤርትራ ኢሎም ዝገበርዎ ፍሉይ ነገር የለን። ዝሓለፈ ታሪክ ከምዚ ገይሮምልና ገለ ተኮይኑ ሩስያ ካብ ነቲ እገዳ ብምቅዋሞም ዝጠቐሙና ንደርጊ ብምዕጣቖም ዘህለቑና ይበዝሕ። ብኸምኡ እንተኸይድካዮ በቲ ሕሉፍ ገለ እንተኸይድካዮ። ስለዚ መመኽነይታ እዩ። ከመይ ገይሮም ነዚ ሰብኣይ የመኽንይሉ፣ ከመይ ገይሮም ከመኽንይሉ እዩ ዝጠፍኦም። ሓንሳብ ሓንሳብ እዞም ኣዕሩኽተይ ትብሎም ዘለኻ ማለት ሲ ካብቲ ፋክትስ ክሃድሙ የብሎም። ወራር ከመይ ኢልካ ንሓደ ዝወረረ ሓይሊ ዓለም ሙሉእ ፎ ንዝበለ ሓይሊ ትድግፍ? ኣብ ታሪክ ናይ ኤርትራ እኮ እዚ እኮ ንመዓስ ከም ንኣልዮ ነዚ ታሪክ እዚ እኮ ንመዓስ ከም ነዕርዮ እኮ እዩ ዝገርመካ እኮ። ካብ ኣፍሪቃ እታ እንኮ ሃገር ንሩስያ ዝደገፈት ሃገር ተባሂልና እኮ ኢና ንግለጽ። ሕጂ እዚ ሲ ኣሎ እንዶ ካልእ ኣማራፂ ድምፂ ምዕቃብ እኮ ኣሎ። ድምፂ ክዕቅብ ይኽእል እዩ ከምዛ ኢትዮጵያ ዝገበርዋ። ንኢትዮጵያ ዝዳብሎም ዶ ይነበረን? ንኢትዮጵያ እኳ ክእገዱ የብሎምን፣ ኣብ ውሽጢ ኢትዮጵያ ጉዳይኩም ኣይተእትዉ ይብለሎም ነይሩ እንዲ ንኣሜሪካ። ከምኡ ይብለልና ነይሩ እዩ እሞ ድምፂ ክንህቦ ኢና ግን ኣይበሉን። ኢትዮጵያ ብሰዓት ከም ዝበልኩኻ ቀዲመ ኣብቲ ዓንተቦ ኢትዮጵያ ናብቲ ናይ ሰላም ዘተ ገጾም፣ ናብቲ ምስ ዓለም ኣረሓሒቕዎም ዝጸንሐ ዲፕሎማስያዊ ደንበ ገጾም ይጽንበሩ ስለ ዘለዉ ነዚ ጉዳይ ድምፂ ኣይሃብሉን። ድምፆም እዮም ዓቂቦም። ክሳብ ትማሊ ዝሕግዞም ዝነበረ ግን ሩስያ እዩ፣ በዚ ዓይነት ዝተሪኢኻዮ ማለት እዩ። ስለዚ በበይኑ እዩ፣ ኣበየናይ ኤሌመንታሪ እዮም ዘለዉ እዚኦም ኣይርዳእካን እዞም ከምኡ ዝብሉ። ኤኒወይ ኣነ ብናተይ ትዕዝብቲ ከምኡ እየ ዝሪኦ ዮናስ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ። ምሳና ሓውና ዓይነታ ምሕረተኣብ ካብ ዓዲ እንግሊዝ እዩ ዘሎ። ከምዚ ክሰምዖ ዝጸናሕኩም ዓይነታ ነዊሕ እዋን ኣብ ሚድያ ኣብ ውሽጢ ኢትዮጵያ ኮይኑ ብግዜ ጽቡቕን ብግዜ ሕማቕን ክሳብ ሕጂ ደኺመ ከይበለ ዝሳተፍ ዘሎን ዝጽዕር ዘሎን እዩ። ዓይነታ ሓወይ፣ ሓንቲ ወቐሳ ከ ኣላትኒ፣ ትቕበል ዲኻ ወቐሳ ገለ? እዋ የግዲ ወቐሳ ተዘይንቕበል ከመይ ኢልና ክሳብ ሕጂ ጸኒሕና ኣብዚ ሚድያ? ካብ ተኸታተልቲ ገለ ኣይኮነን፣ ካባይ እዩ። መርሓባ። ሓደ ካብቶም ኣለውና ኢልና ንሕበነሎም ሕጂ ደኣ ቅድሚኻ ኮይኑ እምበር ኩሎም ክሳብ ሕጂ ዝጸሓፍካሎም ግጥምታት ዝምኩሕልካ እዮም። ሶ ብጣዕሚ እዮም ዝሕጎሱን ዝፍስሑን በቲ ትጽሕፈሎም። ነዝን ወዲ እዝን ርኤ ከኣ እስከ ኣይ ቲንክ ዓመትን ፈረቓ ንገብር ሓንቲ ግጥሚ ንክትጽሕፈለይ ኣርእስቲ ሂበካ። እታ ኣርእስቲ ዲኻ ዘይፈተኻያ፣ ሸለል ዲኻ ኣዚዝካለይ፣ ክትገብረለይ ኣይከኣልካን። ናይ ካልኦት ግን ሓደሽቲ ከተውፅእ ርኢ ኣለኹ። What happened? ኣታ እንታይ ፈይጥና፣ እንታይ እዩ ዮናታን፣ ሓደ ግዜ ስታይ ይዝክርሲ ወዲ ትካቦ ሲ እንታይ ኮይኑ እዩ ካሴት ደይውፅእ ይበሃል ነይሩ። ወዲ ትካቦ ደንጉ እዩ ካሴት ኣውፅኡ ምስ ትዝክር ተኾንካ። እንታይ ኮይኑ እዩ ካሴት ደይውፅእ ይበሃል ነይሩስ እንታይ ይምልስ ነይሩ እቲ ሰብ ባዕሉ ድዩ እንድዒ ወዲ ትካቦ ደይወፅእ ትመልስ እንድዒ ግን ወዲ ትካቦስ በቲ ሲንግል ሲንግል ዘውፅኦ እቲ ህዝቢ ብጣዕሚ ብሉፅ ስራሕ ስለ ዝፅበ ካብኡ እቲ ዘቕርቦ ሲድን እቲ ህዝቢ ዝፅበዮን ሲ በበይኑ ንኸይከውን ካብ ትፅቢት ንታሕቲ ከየቕርብ ኢሉ እዩ ተጠንቂቑ ስለ ዝሰርሕ ዘሎ እዩ ይብሉ ነይሮም። እሞ እቲ ናትካ ምናልባት ካብ ትፅቢትካ ንታሕቲ ከይትኸውን ኢለ ኸውን ኣደንጉ። ያ ግደፍ። ወይ ከዓ እንግሊሽ ክሕውሰላ ደልየ ከይከውን፣ ክሳብ እንግሊሽ ፅቡቅ ገይረ ዝኽእል ፅቡቅ ኢሉ። ላስት ዝፀሓፍካያ ግጥሚ ዝረኣኽዋ ናትኩምስ ጉዳም ገለ ትብል፣ ሽኮሪና ሓወና ምሕረተኣብ ሚካኤል ደረፋ እያ። ሕጅስ ኣይ ቲንክ ኣነ ቅድሚኡ ፀሓፈለይ ኢለካ፣ ቀኒየ ክብለካ ኢለ ካልእ ኣይኮንኩን። ኣክቹዋሊ ሓቅኻ ኢኻ፣ ሶሪ ድንጓይ። እቲ ናይ እዛ ናትኩም ጉዳም እኮ ባይዘወይ ሕጂ እያ ተፈንያ እምበር ቀደም እያ ተሰሪሓ። ኢትዮጵያ ከለና ኢና ሰሪሕናያ እታ ግጥሚ። ግን ሕጂ ኣጋጣሚ ደንጉያ፣ እንታይ ኮይና ደንጉያ፣ ኣጋጣሚ ደንጉያ ነይራ። ሕጂ ሰዓት እዚ ተፈንያ እምበር እታ ስራሕ ቀደም እያ ተሰሪሓ። 2017 ወይ 18 ኣብ ኢትዮጵያ ከለና ኢና ሰሪሕናያ እታ ስራሕ። ሓዳሽ ኣይኮነት? ሕጂ ተፈንያ፣ ኣጋጣሚ ሕጂ ተፈንያ እምበር እታ ስራሕ ሲ ቅድም ኢና ሰሪሕና። ክፅሕፋ ከለኹ ቅድም ኣብ ኣዲስ ኣበባ ከለና ዋላ ምሕረተኣብ ኣነ ኩላትና ኣብ ኣዲስ ኣበባ ከለና ዝሰራሕናያ ዝፀሓፍክዋ ግጥሚ እያ ማለት እዩ። ግን ሕጂ ተፈንያ። ኦኬ። ኣነ ከዓ ሓዳሽ መሲላትኒ እየ ኮርየ ነይረ ምሳኻ ናተይ ዳ። It's okay. ኣክቹዋሊ እቲ ቀዲምካ ዝበልካዮ እቶም ኣነ ግጥሚ ዝፅሕፈሎም ብኸምኡ ይገልፁኒ ድዮም ኣይገልፁኒ እኳ ኣይፈልጥን እየ። ኣነ ግን ብሓፈሻ ኣብዚ ግጥሚ ናይ ደርፍታት ይፍትን እየ። ኣክቹዋሊ ይፈታትን እየ፣ ግን ብዙሕ ከማን ኣይሰራሕኹን እየ ድብል ኣነ። ብዙሕ ካብዚ ንላዕሊ? ከምቲ ዝድለሲ ብዙሕ ኣይሰራሕኹን እየ ዝብል። ግን ባይዘወይ ካብ ዝሰራሕክዎ ካብ ዝወፀ ሰሪሐዮስ ንደረፍቲ ተዋሂቡ ዘይወፀ ናተይ እዩ ድበዝሕ። ብጣዕሚ ካብቲ ዝገርመካ ማለት እዩ። ብሕጂ ዝወፅእ ደረፍቲ ከዓ ትፈልጦም ኢኻ። ብዙሕ ፀገማት እዩ ዘለዎም፣ ናይ ስቱድዮ ዶ ናይ ምወላ ዶ ገለ መለ ኣለካ። ሕጂ ቋንቋ መፂኡ እሱኢታት የዳናጉዮም ገለ እምበር ብዙሕ ኣሎ ዘይወፀ ዝተዋሃበ ማለት እዩ። ግን እተን ካብቲ ዝሰራሕክዎ ገለ እውን ፅቡቅ ፅቡቅ ኣሎ፣ ሓቃቶም እዮም በቲ ሓደ ወገን። ግን ኣነ ምስቶም ከምኡ ገይሮም ዘመስግኑኒ ወይ ብከምኡ ዝገልፁኒ ደረፍቲ ምስኦም ምስራሐይ ከዓ ፅቡቅ ዕድል እዩ በዚ ኣጋጣሚ ማለት እዩ። ስለዚ እዛ ናይ ምሕረተኣብ ሚካኤል፣ ምስ ምሕረተኣብ ሚካኤል ብዙሕ ሰሪሕና ኢና ከም ትፈልጦ። እወ፣ እወ፣ እወ። እዛ ናትኩም ይጉዳም ድማ ኣብ ኣዲስ ኣበባ ከለና ዝሰራሕናያ እያ ማለት እዩ። ከመይ እያ ትርዳእኒ ዘለዋ ሕጂ ናትኩም ይጉዳም? ንመን ኢኻ ከምኡ ኢልካ ፅሒፍካ ፍቓደኛ ተኾይንካ? ኣዎ። ናትኩም ይጉዳም፣ ኣጋጣሚ፣ ዝያዳ እኳ እቲ ምዃን እቲ ግጥሚ ናተይ እዩ፣ ግን እቲ ሓሳብ ናይ ክልቴና እዩ እቲ ሓሳብ። እወ፣ እወ። ናይ ምሕረተኣብ ሚካኤል፣ እወ። ብዙሕ ኣይዛረብን እዩ። ደኒኑ እዩ ዝኸይድ። ከም ደራፋይ መጠን ስሱዕ ኢሉ ከምዚ ተኣሽሙ ኣይኮነን። ምሻለካ ኩሉ ደራፋይ ማለት ኣይኮነን ድማ፣ እወ፣ ከይትውድእና ከዓ ተወሳኽና። ነ፣ ነ፣ ሓፍሓፍ ኣይብልን እዩ፣ ሶ፣ ሓፍሓፍ፣ ኩሉ ደራፋይ ከዓ ሓፍሓፍ ኣይብልን እያ። እሱ እወ። ኣነ ኣለኹልካ። እሞ ከይተወድኣና እኮ እብለካ ኣለኹ፣ ብኸምኡ እኮ እየ። ሕጂ ምሻለካ ሰላም ንኽብል ዋላሲ ብጣዕሚ ትሑት ገለ ደኒኑ እዩ ሰላም ድብል ገለ መለ። ሕጂ ሱቕ ይብል፣ ሕዉስ ኣይኮነን፣ ገለ ተደይ ለሚድካ ማለት እዩ። እወ፣ እወ። ሕጂ ምስ ከምኡ እቲ ሰብ ከምዚ ዝዕበ ዘሎ ይመስሎ። ደራፋይ ስለ ዝኾነ ወይ ፍሉጥ ስለ ዝኾነስ በቃ ትዕቢት ገለ መስሎ፣ ዝዕበ ዘሎ መስሎ እሞኒ፣ ብዛዕባኡ ይዝረብ ማለት እዩ። እንታይ እዩ እዚ ምሕረተኣብ በጠጥ ድብል እንታይ እዩ? ገለ መለ ይብል ማለት እዩ ሰብ። እወ፣ እወ። ሕጂስ ዋ፣ ኣነ ከምዚስ ይበሃል። ሕጂስ ብዛዕባ እዚኣስ ደይሰርሕ ሓንቲ ግጥሚ እንዶ ስራሕ። ከምዚኣ ደይንሰርሕ ገለ ተባሂልና ኢና ሰሪሕናያ እታ ግጥሚ ማለት እዩ። ስለዚ ምስቲ ናቱ ፐርሰናል ባህሪ ትኸይድ እያ ማለት እዩ። እታ ግጥሚ ማለት እዩ። ናትኩምስ ጉዳም እዩ ጉዳም። እወ፣ እወ። ዘይትፈልዩ ግዳ ትዕቢትን ትሕትናን፣ ምፍላጥ ዶ ኣቢኩም ተንኮልን ቅንዕናን። እንተ ኣነ እሞ ራኢ ኣለኒ ዝጥምቶ፣ ህዱእ ጉዕዞ ረጊእካ ዝእቶ። ኣንቱም ሰባት ድኽመተይ ትናፍቑ፣ ዘይልዙብ ሕንጣጦ ቀለም ትጽንቅቑ። ራኢ እኮ ኣለኒ ዝብጻሕ ምዕራፋት፣ ሰገጥ ደሞ ከይብል ብናትኩም ዕንቅፋት። ገለ መለ እያ ትብል ማለት። እወ፣ እወ፣ እወ። ናይስ ዋን። ስለዚ፣ ምስኡ ዝተሓሓዝ እያ ማለት እዩ። ግን ደንጉያ ሕጂ ወፂኣ ኣጋጣሚ እምበር ቅድም ተሰራሐት እያ ማለት እየ። ዋው። እሞ ሕጂ ክንደይ ተሪፍዋ ዘሎ እታ ናተይ ክትውዳእ? ኣይ፣ ቅድሚ እዞም ኩሎም ክሓተካ ማለት እዩ። ኣነ ኸዓ ደኒነ ከይድ ከይጅምር። ናትካ፣ ዋ። ናትካስ ከዓ ጉዳም ክብለካ ከይጅምር። ናትካ ጉዳም ከይበልካ እናኸለኻ ዶ? ዮናታን ሃብተ ርሑቕ ዝጠመተ ገለ እናበልኩ ከሰርሓልካ እየ። ውድስድስ ዘሎን ዘየሎን ወሳሲኽካ ውድስድስ ኣቢለካ። ሰብ ተጥዕመኒ። ዮናታን፣ ኤኒወይ፣ ደሓን ካብቲ ርእስቲ ከይንወፅእ እምበር ብዙሕ ኣድናቖት ኣለኒ፣ ግን ደሓን ከይንወፅእ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ እዚ ትሰምዕዎ ዘለኹም ሓደ ካብቶም ኣለውና ኢልና ንሕበነሎም፣ ብዘይ ምድላው ኩሉ ሻብ ደዊለ፣ እዚኣ፣ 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 እዚኣ ክትበርሃለይ ደልየ ኣለኹ ክብሎ ከለኹ፣ ድሕርሕር ከይበለ ዝቐርብ ኩሉ ሻብ፣ ብጣዕሚ እየ ዘመስግኖ ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለውታን። ዓይነት ሓወይ፣ ምናልባት ዝረሳዕክዎ ተሎ፣ ገለ ሓድሽ ነገር ክንፈልጦ ዘለና፣ ምኽሪ፣ ለበዋ፣ ስፔሻሊ ነቶም ብመገዲ ድምፂ ራድዮ ኤረና ኣብ ውሽጢ ኤርትራ ኮይኖም ዝከታተሉና ዘለዉ፣ እታ ማይክሮፎን ናባኻ ገድፋ እስከ። እዋ፣ ኣነ እኳ እቲ ኣድህቦይ ቀንዲ ናብቲ ውሽጢ ዓዲ ዘሎ እዩ። ባይ ዘ ወይ፣ ዋላ፣ ክትድውለለይ ከለኻ እውን ደስ እንዳበለኒ ምሳኻ ዝዛረብ፣ ናትካ መደባት ኣብ ውሽጢ ዓዲ ከመይ ከም ዝከታተሎ ሰብ ስለ ዝፈልጥ እዩ። Thank you። ሕጂ ብጣዕሚ ብዙሕ ሰብ እዩ ዝከታተሎ ናይ ዮናታን መደብ፣ ሬድዮ ኤረና ብሓፈሻ ማለት እዩ። ቀሊል ኦድየንስ ኣይኮነን ዘለዎ ማለት እዩ። ስለዚ ደስ እንዳበለኒ እየ፣ ምሳኻ ዝቐርብ፣ ወሸለ ከምኡ ዕድል ሂብኩምና። ኤኒወይ፣ እቲ ከሕልፎ ዝደሊ መልእኽቲ ሕጂ እውን ናብቲ ውሽጢ ዓዲ ዘሎ እዩ፣ ብፍላይ ማለት እዩ። ብደገ ዘሎ ብዙሕ ናይ ሶሻል ሚድያ ዕድላት ስለ ዘለዎ፣ ባዕሉ መሪፁ ባዕሉ ኣንፈቱ ክሕዝ እዩ ፅቡቕ። ኣብኡ ብዙሕ ዝበሃል እኳ እንተሃለወን ብዙሕ ትዕዝብቲ እንተሃለወን፣ ኣብዚ ናይ ደገ ዘሎ ናይ ሶሻል ሚድያ ጉዳይ ብዙሕ ኣለውሳይታት ኣሎ። ብዛዕባ እቲ ክዛረብ ኣይደልን። እቲ ውሽጢ ዓዲ ዘሎ ግን፣ መቸም ኣብ ውሽጢ ዓዲ ዘሎ ህዝብና ከመይ ይሓልፎ ከም ዘሎ ባዕሉ ፈልጣ እዩ። እታ መነባብሮ ዝሓልፋ ዘሎ ማለት እዩ። እዛ መነባብሮ እዚኣ ከዓ ንዕኡ ትበቅዕ መነባብሮ ከም ዘይኮነት ከዓ ይፈልጣ እዩ ማለት። ስለዚ፣ ንህዝቢ ኤርትራ ዝምጥን፣ ንህዝቢ ኤርትራ ዝግባእ ዓይነት ናብራ ኣይኮነን ዝነብር ዘሎ እቲ ህዝቢ። ንዕኡ ዝምጥን ናብራ ኣይኮነን። ንህዝቢ ኤርትራ ዝምልከቶም ናብራ ኣይኮነን ዝነብር ዘሎ። ምኽንያቱ ንዕኡ ዘይምጥን መራሒ ኣብቲ ዓዲ ስለ ዘሎ እዩ። ካልእ ምስጢር የብሉ። ህዝቢ ኤርትራ ፃዕራም ሰራሕተኛ እዩ። ዋላ ሓንቲ ብቐሊሉ ዘይንብርከኽ ህዝቢ እዩ። እዚ ምስክር ዘድልዮ ጉዳይ ኣይኮነን። ህዝቢ ኤርትራ ሰነፍ ስለ ዝኾነ፣ ክርህጥ ስለ ዘይደሊ፣ ክሰርሕ ስለ ዘይደሊ ኣይኮነን ኣብዚ መከራ ዝወዲቑ ዘሎ። ግን ዘይምጥኖ ናብራ ዝነብር ዘሎ ዘይምጥኖ መራሒ ሒዙ ስለ ዘሎ እዩ ማለት። ስለዚ ንዘይምጥነካ መራሒ ከዓ እንታይ ትገብሮ ድማ ኣብ ጎረባብቲ ሃገራት ንሪኦ ኣለና። ሱዳን ንዘይምጥኖ መራሒ ከመይ ገይሮም ኣልየሞ ርኢና ኢና። ግብፂ ንዘይምጥኖ መራሒ ከመይ ገይሮም ኣልየሞ ርኢና ኢና። ኩሉ ህዝቢ ዓለም ዘይምጥኖም፣ ንዕኦም ዘይበቅዕ፣ ንሞቶም፣ ንጥሜቶም፣ ንስደቶም፣ ንመከረኦም ዝዳርጎም መራሒ እንተኮይኑ ዕድል ኣይብዎን እዮም። ህዝቢ ዘይደለዮ መራሒ ይትረፍ 30 ዓመት ሓንቲ ለይቲ እውን ኣይሓድርን እዩ። ስለዚ ህዝቢ ኤርትራ ነዚ ከስተውዕል፣ ነዚ ዋጋ ክኸፍለሉ እዩ ናተይ ለበዋ ማለት እዩ። እዚ ስኡ ኢልካ እዚ ባዕሎም ዓዲ እንግሊዝ ተቐሚጦም ባዕሎም ገለ ዝብል ኣበሃህላ ኣሎ። ባዕልኻ ዓዲ፣ ኣነ እኮ ዝገርመኒ እዩ ሓንሳብ ሓንሳብ ሲ ህዝቢ ኤርትራ ይኣኽለካ ክብሎ ኣለዎ ነዚ ስርዓት ገለ መለ ክንብል ከለና ንሕና ኣብዚ ሚድያ ባዕልኻትኩም ዓርስኹም ተሰዲድኩም ወፃኢ ኮፍ ኢልኩም ሲ ገለ ብላ ወይለካ ዕብየለ እሞ ከምኡ ኢልና ዲና ክንነብር ንሕና? ከምኡ ኢሉ ክነብር ኣለዎ እቲ ሰብ? ኩሉ እቲ ህዝቢ ክወፅእ ኣለዎ ማለት እዩ ካብቲ ዓዲ? ከምዚ ንሕና ንኽተሎ ዝተኸተልናዮ ናይ ስደት መገዲ ክኽተል ኣለዎ ኣይኮነን። ኩሉ ህዝቢ ተሰዲዱ ይፈልጥን እዩ ኣብ ታሪክ። ስለዚ እቲ ዘሎ ህዝቢ ይኣኽለካ ክብሎ ኣለዎ ነቲ ስርዓት። ወንሕና ድሓን ሕማቓት ኮይንና ዲና፣ ሰነፋት ኮይንና ዲና ወፂና ኣለና ካብቲ ዓዲ። ግን ትብሎ ዘሎ ህዝቢ ግን ነቲ ስርዓት ይኣኽለካ ክብሎ ኣለዎ። ንሕና ኣብዚ ኮይንና ይኣኽለካ ስለ ዝበልናዮ ንክቕየር ዘሎ ተኽእሎ ርኢና ኢና እዚ ክንደይ ዓመት። ከማና ገይሩ ኡይ ዝበለ የለን። ከማና ገይሩ ከምዚ ኤርትራዊ ኣብ ደገ ዘሎ ብሓፈሻ ማለት እዩ። ግን ስርዓት ናይ ምቕያር ቀጥታዊ ዝኾነ ምትሕሓዝ ዘለዎ እቲ ውሽጢ ዓዲ ዘሎ እዩ። ስለዚ ጥዒምዎ ስለ ዘየለ፣ ኣብ መከራ ኣብ ጸልማት ስለ ዘሎ፣ ካብዚ ጸልማት እዚ ክወፅእ ነቲ ትዕግስቱ ሰይሩ ነቲ ስርዓት ይኣኽለካ ክብሎ ኣለዎ። ካልእ ኣማራፂ ስለ ዘየለ ማለት እዩ። ኢሳያስ ናይ ምቕያር ተስፋ ተዝህልዎ፣ ራእይ ኣብይ ኣሕመድ ሕጂ ካበይ ናበይ ተመሊሱ ኣሎ? ካብ ጠቕላላ ነዚ ኩናት እዚ መላማመዲ ኢና ንጥቀመሉ ዘለና ካብ ምባል ናብ ናይ ሰላም ስብከት ተመሊሱ ኣሎ ማለት። ኣብይ ኣሕመድ እኮ ንዩክሬንን ንሩስያን ደብዳቤ ፅሒፍሎም እኮ ይተዓረቑ እዩ። ኣይገርመካ? ሕጂ ስራዮም ካበይ ናበይ ኣየዋፃፅን እያ። ድሓር እዚ ገና እዩ፣ በቃ እዚ ገና እዩ፣ ኣብ ስልጣን ክፀንሕ እዩ ዝደሊ፣ ዕድሚኡ ገና እዩ። ነዚ ኢሳያስ ዝኸዶ ዘሎ መንገዲ ኣየዋፅኦን እዩ። ህዝቢ ኢትዮጵያ 120 ሚልዮን እዩ፣ ኣይከውንኒ ብከምዚ ኣገባብ። ስለዚ ክምለስ ነይርዎ ማለት እዩ። 360 ዲግሪ እዩ ተመሊሱ ዘሎ ኣብይ ኣሕመድ። ኣየዋፅን እዩ ከምዚ። ህዝቢ ኢትዮጵያ ተሲኡ ክበልዖ እዩ፣ ኣየፅንሖን እዩ። ስለዚ ህዝቢ ኤርትራ ከዓ ይኣኽሎ እቲ ትዕግስቲ። ትዕግስቲ ድዩ ክበሃል እዚ እንታይ እዩ ክበሃል ኣይንፈልጥን፣ ግን ንዕኡ ዘይምጥን ናብራ ይነብር ስለ ዘሎ፣ ነቲ ንዕኡ ዘይምጥን መራሒ ብኩሉ፣ ብባህሊ፣ ብስነ ምግባር፣ ብጭካነ፣ ብሕጋውነት፣ ብሕልና ንዕኡ ዘይምጥን፣ ብታሪክ፣ ብድሕረ ባይታ ኣመጣጣ ናይ ህዝቢ ኤርትራ ንዕኡ ዘይምጥን፣ ንዕኡ ዘይበቅዕ መራሒ፣ ምስ ጎረባብትን ምስ መላእ ዓለምን ዘናኽስ መራሒ፣ ኤርትራውያን ተሰዲዶም ናብ ዓዲ እትረፍ ብህይወቶም ብሬስኦም ንሃገሮም ንኸይኣትዉ፣ ክኣትዉ ተኮይኖም ከዓ ገንዘብ ክኸፍሉ ዝሓትት መራሒ፣ ነዚ መራሒ እዚ ይኣኽለካ ክብሎ ኣለዎ። ኸላስ፣ ኣነ ካልእ መልእኽቲ የብለይን ዮናታን። ኦ ዓይነት ሓወይ፣ ብጣዕሚ የቐንየለይ፣ ብጣዕሚ እየ ዝሕጎስ። ኣብዚ ግዜኻ ፈሊኻ መጺኻ ኣብዚ ዝጸዋዕኩኻ ምሳይ ትዕልል። ምናልባት ቅድሚ ምፍናወይ ዓይነት ሓወይ፣ ጽባሕ መደብ ኣለኒ፣ መደብ ሽኮሪናታት፣ መደብ ምርጫ ሙዚቃ፣ መደብ ናይ ምዝንጋዕ። ሓንቲ ደርፊ ምረጽ ተዝብለካ ኣየነይቲ ደርፊ ጋብዘካ እየ ደሊ? ኣየነይቲ ደርፊ መረጽካ? ኣንታ ህዝቢ እንታይ ጉዳይ ኣለካ ካብ ሃገር ዝዓቢ ናይ ወዲ ትካቦ። ናይ ወዲ ትካቦ። ኦኬ። ካላስ ጽባሕ ጋብዘካ እየ። ብሽመይ ብሽም ኩሎም ኣዳለወቲ ድምፂ ራድዮ ኤረናን ተኸታተልታን ቴንክ ዩ ዓይነት ሓወይ። ሕጂ ብዙሓት ክፅሕፉ እዮም፣ ገለገለ ሕቶታት ከቕርቡልካ እዮም። ተዳሎ ኢኻ ንዝመፅእ ዘሎ መዓልቲ። ፀገም የለን። ኣነ ዮናታን፣ እዛ ሬድዮ ኤረና ንውሽጢ ኤርትራ ትኣቱ ስጋብ ዝሃለወት እዋ ኩሉ ግዜ ድልው እየ። እዋ። እቲ ንውሽጢ ኤርትራ ዘይኣቱ መደባት ኣብ ዩቲብ ኣብ ገለ ብዙሕ ኣማራፂ ስለ ዘለዎ እቲ ሰብ ኦኬ። ኣብ ዩቲብ ንራኸብ ኢና ደሓነይ። እዚ ንውሽጢ ኤርትራ ዝኣቱ መደብ ተኮይኑ ግን ኩሉ ግዜ ኣነ ድልው እየ። ወሸለ ኣድላይ ኮይኑ ተረኺቡ እቲ ናተይ ሓሳብ ሲ እዋ። ደስ እናበለኒ እየ ዝመፅእ። ኣዝየ የመስግነካ ዮናታን፣ ኩልኹም ኣባላት ሬድዮ ኤረና ኣነ እውን የቐንየለይ፣ የመስግነካ እየ።